شالوم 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 بيتسب እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና አኹም ሰላሕ አዲኔ እዝድ በለጸ ቃል ንዝበለጸ መዓልቲ ድብል ፕሮግራም ናይ ሎም ድማ ነዝ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና ሎም እንካፈሎ ቃል አእምሮ ክርስቶስ ዝብል እዩ አእምሮ ክርስቶስ ሪኹም አሕዋት ክርስትና ናይ ክርስቶስ ህይወት ብናይ ክርስቶስ አእምሮ ትነብሮ ህይወት እዩ ክርስትና ናይ ክርስቶስ ህይወት ብናይ ክርስቶስ አእምሮ ትነብሮ ህይወት እዩ ጳውሎስ ከም ተዛረበ አኔ ኮንኩን ዝነብር ዘለኹ ክርስቶስ አባይ ኢሉ ክርስቶስ አባሁም ድማ ተስፋ ክብሪ ይኻይሉ ቆሎሴ ስለዚ ክርስትና ዝምጥኖ አእምሮ ናይ ክርስቶስ ጥራሕ እዩ ነዛ ሓድሽ ህይወት አቲናዮ ዘለና ንዕኡ ዝምጥን አተሓሳስባ ንዕኡ ዝምጥን አእምሮ ናይ ክርስቶስ አእምሮ እዩ ስለዚ ነፍስ ወከፍ ክርስቲያን ብምሕዳስ ሓሳቡ አእምሮ ክርስቶስ ክለብስ ሓሳብ ክርስቶስ ክሕዝ ይግብኦ እዩ ማለት እዩ መጽሐፍ ቅዱስ ከም ዝብል ቀዳማይ ቆሮንቶስ ምዕራፍ 2 ጥቅስ 15 እግዚአብሔር ክምህሮ ኢሉ ሓሳቡ ዝፈለጠ እንታዋዩ ንሕና ግና ሓሳብ ክርስቶስ አሎና እምበአርሲ ነቲ መንፈሳዊ ንኹሉ ይምርምር ንሱ ግና በሓደ እኳ ኣይምርመርን ኢሉ ሪኢኩም አሕዋት ንሕና ሲሎ ሓሳብ ክርስቶስ አለና ኢሉ እዚ ሓሳብ ክርስቶስ ኢሉ ዘሎ ልዒልኩም ተደኣምቢብኩሞ ድማ ሓሳብ ክርስቶስ ኣብ ሰብ ዘሎ ዘይኮነ ኣብ ኣምላኽ ዘሎ ዝፈልጥ ሓሳብ እዩ ብኻልእ ኣዘራርባ እንተደኣ ናይ ክርስቶስ ሓሳብ አለና ኮይኑ ኣብ ኣምላኽ ዘሎ ሓሳብ ዳኢና ንፈልጥ እምበር ኣብ ሰብ ዘሎ ሓሳብ ኣይኮንና ንፈልጥ ስለዚ እዚ ናይ ክርስቶስ ሓሳብ ወይ ድማ ናይ ክርስቶስ አእምሮ ብኡ ብዛዕበና መጠን ኣብ ህይወትና ዝመፁ ዓበይቲ መኽሰባት ኣለዉ እንተደኣ ብምሕዳስ ሓሳብና እንዳተለወጥና ካብ ናይ ሰብ አተሓሳስባ ናብ ናይ ክርስቶስ አተሓሳስባ ክንሳገር እንተደኣ ጀሚርና ንህይወት ብናይ ክርስቶስ አእምሮ ክንሪኣ እንተደኣ ጀሚርና 10 ነጥብታት ኣብ ህይወትና ዝኾና ክነግረኩም ቀዳማይ ብናይ ክርስቶስ አእምሮ ክንመላለስ እንተደኣ ጀሚርና ናይ ብኹርና ህይወት ክንነብር ንጅምር ሪኢኹም ነዚ ናይ ብኹርና ህይወት ምኽንያቱ ብኹራት ኢና ኮይና ብክርስቶስ እዚ ናይ ብኹርና ህይወት ማለት ድማ እትድበለጸ ናይ መጀመርታ ናይ ዕጽፍ በረኸት ህይወት እዩ ሪኢኹም እዚ በህይወት እዚ በክርስቶስ ዝረኸብናዮ ናይ ብኹርና ህይወት ይዝባል ክርስቶስ በኹሪ ኢሉወሉ መጽሐፍ ቅዱስ ቀጺሉ ድማ ነቶም ብክርስቶስ ዝኣመና ከዓ በኹራት ኢኹም ኢሉና ኣሎ ምኽንያቱ ብናቱ ብኹርና ስለዝተወለድና ነዚ ናይ ብኹርና ህይወት ግን ነዚ ዝበለጸ ናይ መጀመርታን ህይወት ንዕኡ ዝምጥኖ ግን ኣእምሮ ክርስቶስ እዩ ብዘይ ኣእምሮ ክርስቶስ ናይ ብኹርና ህይወት ኣብ ህይወትካ ክትነብሮ ኣይትኽእልን ኢኻ ማለት በኹሪ ክትከውን ትኽእል ኢኻ ግን ነቲ ህይወት ክትነብሮ ግን ሓሳብ ክርስቶስ የድልየካ ካልኣይ እንተደኣ ብናይ ክርስቶስ ሓሳብ ክንመላለስ ጀሚርና ኣብ ትሕቲ ጸጋ ክንመላለስ ንጅምር ሃሌሉያ ኢየሱስ ጎይታ እዩ ሪኢኹም ኣሕዋት እዚ ናይ ክርስቶስ ህይወት ኣብ ትሕቲ ጸጋ ኾንካ ዝንበር ህይወት እዩ ስለዚ ኣብ ትሕቲ ጸጋ ኣምላኽ ኩሉ ግዜ ክንነብር ንደሊ እንተኾይና ብኻልእ ኣዘራርባ ብጸጋ ኣምላኽ ክንመላለስ ጸጉኡ ኣብ ህይወትና ክበዝሐልና ንደሊ እንተደኣ ኮይና ከምቲ መጽሓፍ ቅዱስ ዝብሎ ብጸጋን ብፍልጠት ክርስቶስን ዕበዩ ስለዝብል ናይ ክርስቶስ አእምሮ ብዝለበስክ መጠን ኣብ ህይወትካ ጸጋ ኣምላኽ ኣዝዩ ክበዝሕ ይጅምር ሳልሳይ ብናይ ክርስቶስ አእምሮ ክንመላለስ እንድሕር ጀሚርና ኣብ ልዕሊ ሓጢኣት ንመላለስ ኣብ ልዕሊ ሓጢኣት ንመላለስ ማለት ሓጢኣት ንዓናስ ዘይመልከና ይኸውን ከምቲ ጳውሎስ ዝበሎ ንሱ ሓንሳብ ንሓጢኣት ሞይቲ ኢልዎ ንሕና ድማ ምስኡ እንታይ ኮይና ኢና ኢሉ ሞይትና ኢና ኢሉ ስለዚ ብክርስቶስ ንሓጢኣት ከም ዝሞትና ምስኡ ድማ ንጽድቂ ከም ዝተንሳእና ንርእስና ንቁፀር ኢሉ ብኻልእ ኣዘራርባ ክርስቶስ ደጊሞ ሓጢኣት ክመልኮ ኣይክእልን እዩ ስለ ሓጢኣት እውን ደጊሞ ኣይመውትን እዩ ሓንሳብን ንሓዋርን ንሓጢኣት ሞይቲ እዩ እቶም ናይ ክርስቶስ አእምሮ ዘለዎም ድማ እሶም ሓንሳብን ንሓዋርን ንሓጢኣት ምውታት እዮም እዚ ማለት ሓጢኣት ኣብ ህይወቶም ክመልኮም ዓቕሚ ይብሉን ሃሌሉያ ስለዚ ጳውሎስ ንሕና ካብ ሓጢኣት ሞይትና ኢና ኢሉ እቶም ምስ ክርስቶስ ተቐበርና ዘበልና ብምሉእና ካብ ሓጢኣት ሞይትና ኢና ስለዚ ሓደ ሰብ ናይ ክርስቶስ አእምሮ እንተደኣ ኣለዎ ኮይኑ ኣብ ትሕቲ ጸጋ ኣምላኽ ስለ ዝመላለስ ሓጢኣት ኣብ ህይወቱ ዓቕሚ ክስእን ይጅምር ሃሌሉያ ሳልሳይ ራብዓይ ብናይ ክርስቶስ አእምሮ ክንመላለስ እንተደኣ ጀሚርና ኣብ ህይወት ብዙሕ
ክንገዝእ ንጅምር መጽሓፍ ክዛረብ ከሎ ሮሜ ብክርስቶስ ኣብ ህይወት ብዙሕ ክገዝኡ እዮም ይዝብል ርኢኹም ኣብ ናይ በረኸት ህይወት ኣብ ናይ ክብሪ ህይወት ኣብ ናይ ትንሣኤ ህይወት ብክርስቶስ ኣዝና ብዙሕ ክንገዝእ ናይ ክርስቶስ ኣእምሮ የድልየና እዚ ናይ ክርስቶስ ኣእምሮ ኣብ ህይወት ብዙሕ ጸብለል ደብልን ደግዝእን ህይወት እዩ ከምኡውን ሓሙሻይ ድማ ኩሉ ጊዜ ሰዓርቲ ይገብረና መጽሐፍ ቅዱስ ክዛረብ ከሎ እቲ ብክርስቶስ ኩሉ ጊዜ ዓወት ዝበና ኣምላኽ ይባረኽ ኢሉ ከምኡ ድማ ቀዳማይ ዮሐንስ ምዕራፍ 4:4 ክዛረብ ከሎ ደቀየ ኢሉ ንስኹም ካብ ኣምላኽ ኢኹም ኢሉ ካብቲ ብዓለም ዘሎ ኣባኹም ዘሎ ይበልጽ እሞ ይዓቢ እሞ ሲዕርኩሞም ኢኹም ኢልና ብኻልእ ኣዘራርባ ኩሉ ጊዜ ብክርስቶስ ሰዓርቲ ኮይና ክንመላለስ ንጅምር መጽሐፍ ቅዱስ ክዛረብ ከሎ ሮሜ ምዕራፍ 6 ከምኡ ኢሉ ኣሎ በቲ ዘፍቀረና አጸቢቅና ንስዕሪና ኢሉ ስለዚ ነዚ ናይ ሰዓርቲ ህይወት ክንነብሮ ንደሊ እንተዳ ኮይና ናይ ክርስቶስ ኣእምሮ የድልየና ኢየሱስ ጎይታ እዩ ከምኡውን ብናይ ክርስቶስ ኣእምሮ ክንመላለስ እንተዳ ጀሚርና ሻድሻይ ኩሉ ጊዜ በሓጎስ የመላለሰና ምክንያቱ መጽሐፍ ቅዱስ ክዛረብ ከሎ ፊልጵ ምዕራፍ 4:4 ብክርስቶስ ብጎይታ ኩሉ ጊዜ ተሓጎሱ ደጊመ ተሓጎሱ እብለኩም ኣለኹ ኢሉ ሪኢኹም ኣብ ኩሉ ጊዜ ንሕጎሰሉ ዓለም ንኣቱ ማእሲ እንተኢልኩምኒ ነዛ ዓለም ማእሲና ንነብሮ ናይ ክርስቶስ ሓሳብ ተዳለና ኮይኑ ብሓሳብ ክርስቶስ ኣእምሮና እንተተቃኒዩ ብሓሳብ ክርስቶስ ኣእምሮኽ እንተተቃኒዩ ኩሉ ጊዜ ኣብ ሓጎስ ክትነብሪ ይከኣል እዩ ሻብዓይ بخل نجر يبلغنا ريهم أمر كريستوس زلوا سب بخل نجر بلصوي بخل نجر دبلغ هيوتي زلوا ريهم prosperity كنمالالس نجمر مالتيو مخنيات ناي كريستنا هيوت ناي prosperity هيوتيو يسوع نزل عالم غويتاي كلهم بخلون ابزاتنا يو كنبلصق حسب كريستوس يدلنا كم اول شاموناي انت دا حسب كريستوس علنا خوينو اب عرفت املاخ ينبرنا ريخم اباي سلام كترخبو نديد بالمصحف قدوس سلازي انت دا حسب كريستوس علنا خوينو كل غيزي ابنا اغزابير املاخ عرفتي كنمالالس نخيلينا كون تشعي انت دا حسب كريستوس علنا كل غيزي كاب كبرنا بكبري يمالالسنا كلاي قرنطوس 3 تخزارو كلهم يزبل كاب كبري ناب كبري يزبل سلازي هيوتنا كاب حد درجه ناي كبري ناب زقصل درجه ناي كبري اتساغر انت دا حسب كريستوس علنا خوينو مالت كريستوس كم زحسبو محساب كنلامد علنا كريستوس ني هيوت كم زريا خنجمر علنا امروناتو كنلبس كنكل علنا كمتي هيوتو دتقبلنا حسابو خنقبل يغبئنا يو كمتناتي هيوت تقبلكيو زلخي امروناتو خاخد لبسي يغبئكيو كمون تشعي بحسب كريستوس انتدا نمالالس كوينا عسراي بحسب كريستوس نمالالس تدا كوينا كاب امنت ناب امنت يعبينا ريخم كاب امنت ناب امنت اتصدق املاح يغلص يلو مصحف قدوس اتناي كريستوس هيوت اتناي املاح صدقي اتناي املاح نيچر اب هيوتنا كاب امنت ناب امنت يغلص ازي دما بناي كريستوس امرو يدمص سلازي انتدا اب امرو كريستوس عبينا ازم كلهم كنريهم دصنحنا بركات اب هيوتنا كنريهم نجمر سلازي يواصكم بامرو كريستوس تحدثوا كل غيزي شالوم سلازي اللومي نغويتانا يسوس كريستوس اب هيوتكم وسينكم كتقبلوا اتدليو اتا ابو زلا نايزل عالم هيوت كتقبلوا اتدليو اذا ጸሎት እዚኣ ጸልዩ እግዚአብሔር አቦ ስለወድኻ ኢየሱስ ክርስቶስ የመስግነካ አለሁ ያአምን አለሁ ኢየሱስ ክርስቶስ ስለ ኃጢአተይ ከም ተሰቅለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله إيسوس كريستوس نايهي وتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشت أي يقبلك الله آمين زي أتصلوا لتصلوهم بتحمل حقوسكم بزب تحت زلوا أدراشانا كونتاكت جورنا يهم سدلكم حجز كن لخلكم هنا شالوم